ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 26 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ ይፍልም። ኣብ ንኡስ ዞባ ባረንቱ ንሰራሕተኛታት ወሃብቲ ኣገልግሎት ትካላት ቱሪዝም ጥዕናዊ ኣስተምህሮ ተዋሂቡ። ኣብ ኣጠቓቕማ መድሃኒት ጸረ ታህዋስያን ዘተኮረ ኣስተምህሮ ኣብ ንኡስ ዞባ ድባርዋ ተዋሂቡ። ኣብ ንኡስ ዞባ ሰንዓፈ ንልዕሊ ሰለስተ ኣዋርሕ ብሞያ ዝሰልጠኑ 137 መንእሰያት ተመሪቖም። ኣብ ናይጄርያ ብሰንኪ ጸጥታዊ ጸገማት ልዕሊ 35 ሚልዮን ሰባት ሓደጋ ጥሜት ኣንጸላሊዎም ተባሂሉ። ህንድን ካናዳን ኣብ ሰደድ ዩራኒየም ዘተኮረ ናይ 2.8 ቢልዮን ዶላር ውዕል ተፈራሪመን። ኣብ ታይላንድ ዝወቕዐ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ኣብ ባረንቱ ብምትሕብባር ሚኒስትሪታት ቱሪዝም፣ ጥዕናን ሰራሕተኛታት ወሃብቲ ኣገልግሎት ትካላት ቱሪዝም ኣብ ምክልኻል ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ዘተኮረ ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምቁጽጻር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ኣቶ ገብረመስቀል ወልደኣብዝጊ፣ ጠንቅን ሳዕቤናትን HIV ኤድስን ኣገባባት ምትሕልላፉን ብሰፊሑ ድሕሪ ምግላጽ፣ ዜጋታት ብሓፈሻ ሰራሕተኛታት ወሃብቲ ኣገልግሎት ትካላት ቱሪዝም ድማ ብፍላይ ጥንቃቐ ከዘውትሩ ተላብዮም። ኣቶ ገብረመስቀል ብተወሳኺ፣ ሳላ ዝካየድ ጎስጓሳት፣ ተርእዮ ብጾታዊ ርክብ ዝመሓላለፉ ሕማማት እናንቆልቆለ ይመጽእ እኳ እንተሎ፣ መሊኡ ስለ ዘይጠፍአ ግዳ ንምቁጽጻሩ ኣብ ዝግበር ጻዕሪ ተራን ኣበርክቶን ሕብረተሰብን መሻርኽቲ ትካላትን ክዓዝዝ ኣተሓሳሲቦም። ኣብ ጨንፈር ሚኒስትሪ ቱሪዝም ዞባ ጋሽ ባርካ ሓላፊ መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ብወገኑ፣ ብቕዓት ንምርግጋጽ ቁጽጽራዊ ስራሕ ንበይኑ ኣኻሊ ስለ ዘይኮነ፣ ጎኒ ጎኒ እቲ ዝካየድ ምክትታል ብፍላይ ሰራሕተኛታት ትካላት ወሃብቲ ኣገልግሎት ዕቱባት ክኾኑ ተላብዮም። ዋና ዳይሬክተር ክፍሊ ቱሪዝም ኮሎኔል ሓምድ ዩሱፍ ብወገኑ፣ ወሃብቲ ኣገልግሎት ትካላት ጎኒ ጎኒ እቲ ብቑዕ ኣቕርቦት ንምርግጋጽ ዝወስድኦ ተበግሶታት፣ ተመሓላለፍቲ ሕማማት ኣብ ምግታእ ኣስተዋጽኦ ክገብራ ኣዘኻኺሩ። ተሳተፍቲ ኣብ መወዳእታ ንዋነንትን ሰራሕተኛታትን ወሃብቲ ኣገልግሎት ትካላት ዝወሃብ ኣስተምህሮታት ክድፈኣሉ ተላብዮም። ብምኽንያት ዓለም ለኻዊ ቅነ ምብራኽ ንቕሓት ኣብ ተጻዋርነት መድሃኒታት ጸረ ታህዋስያን ብ24 ሕዳር ኣብ ንኡስ ዞባ ድባርዋ ኣስተምህሮ ተዋሂቡ። ሓላፊ ትካላት ጥዕና ኣብቲ ንኡስ ዞባ ኣቶ ሲራክ ደባስ፣ ሸለልትነትን ዘይግቡእ ኣጠቓቕማን ኣወጋግዳን መድሃኒት ኣብ ሰብ፣ እንስሳታትን ኣከባብን ከቢድ ሳዕቤናት ከም ዘውርድ ብምጥቃስ፣ ዜጋታት ንቕሓቶም ብምብራኽ ሓላፍነታውያን ክኾኑ ጸዊዑ። ካብ ትካላት ኣገልግሎት መድሃኒት ዞባ ደቡብ ኣቶ ጸጋይ ዓንደብርሃን ብወገኑ፣ ኣብ ግቡእ ኣጠቓቕማ መድሃኒት ብሓፈሻ፣ ጸረ ታህዋስያን ድማ ብፍላይ ኣተኪሩ ሰፊሕ ሞያዊ መብርሂ ድሕሪ ምሃብ፣ ብበዓል ሞያ ዘይተኣዘዘልካ መድሃኒት ምጥቃም ሓደግኡ ከም ዝዓቢ ኣብሪሁ። ኣብ ዞባ ደቡብ ኣወሃሃዲ ኣገልግሎት ህዝባዊ ጥዕና ኣቶ ኪዳነ መስፍን ብወገኑ፣ መድሃኒት ብግቡእ እንተወሲድካዮ ፈውሲ፣ እንተዘይኮይኑ ድማ መርዚ ከም ዝኾነ ብምጥቃስ፣ ሕብረተሰብ ብሰብ ሞያ ንዝወሃቡ መምርሒ ኣጠቓቕማ ብግቡእ ክኽተልዎ ኣዘኻኺሩ። ዓለም ለኻዊ ቅነ ምብራኽ ንንቕሓት ኣብ ተጻዋርነት መድሃኒት ጸረ ታህዋስያን፣ መጻኢ ፈዋስነት ጸረ ታህዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ተኻይዱ። ኣብ ንኡስ ዞባታት ኣፍዓበትን ናቕፋን ኣብ ገምጋም መደባት ውጥን ምዕባለን ስልጠናን ኣብያተ ትምህርቲ ዘተኮረ ርክብ ተኻይዱ። እቲ ርክብ ካብ ዓመተ ትምህርቲ 2019-2020 ብሰፊሑ ኣብ ኩለን ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ዝተኣታተወ መደባት ውጥን ምዕባለን ስልጠናታትን ትግባረኡን ውፅኢቱን ኣድማዕነቱን ንምግምጋም ከምኡ እውን እቶም ቀንዲ ብድሆታት ኣለሊኻ መፍትሒ ሓሳባት ንምንዳይ ዝዓለመ እዩ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ መደባት ምምዕባል ዓቕሚ ሰብ መምህር ግርማይ ዘርኢ ያዕቆብ ንሓለፍቲ ኣብያተ ትምህርቲ ዞባታት፣ ርእሰ መምህራን፣ ሱፐርቫይዘራት፣ መምህራንን ኮሚተ ኣብያተ ትምህርትን ኣብ ዝሃቦ መግለጺ፣ ብደረጃ ዞባ ካብ ዘለዋ 198 ኣብያተ ትምህርቲ እተን 149 ማለት 71 ሚእታዊት ብውጥን ምዕባለ ተመሪሐን ከም ዝሰርሓ ኣብሪሆም። ንኣተገባብራ ብዝምልከት 38 ሚእታዊት ካብተን ውጥን ዘዳለዋ ብጽቡቕ ተተግቢሩ ክብላ እንከለዋ፣ እተን ዝተረፋ 62 ሚእታዊት ከኣ ደሓን ከም ዝነበረ ገምጊመን። ተሳተፍቲ ኣብ ዝሃብዎ ርእይቶ፣ ከምዚ ዓይነት ገምጋም ኣብ ኩለን ኣብያተ ትምህርቲ ክካየድ፣ ስልጠናታት ብስሩዕ ክወሃብ፣ ከምኡ እውን ኣብ ውጥን ምዕባለን ስልጠናታትን ፍሉይ ኣበርክቶ ንዝገበሩ ውልቀ ሰባት ይኹኑ ትካላት ምትብባዕ ክግበር ተላብዮም። ኣብ ንኡስ ዞባ ሰንዓፈ ንልዕሊ ሰለስተ ኣዋርሕ ብሞያ ዝሰልጠኑ 137 መንእሰያት ብ24 ሕዳር ተመሪቖም። እቲ ብክልሰ ሓሳብን ግብርን ዝተዋሃበ ስልጠና ቀዳማይ ረድኤት፣ ስነ ጽባቐ ጸጉሪ ርእሲ ከምኡ እውን ቅብኣ ዘጠቓለለ ነይሩ። ሓላፊ ሃማማተአ ኣብቲ ንኡስ ዞባ መንእሰይ ሃብተኣብ ነጋሲ ኣብ ዘስምዖ ቃል፣ እቲ ስልጠና ብዝንባሊኦም ዝተዋሃቦም ብምጥቃስ፣ ምእላይን ምኹስኳስን መንእሰያት ሓላፍነት ኩሉ ስለ ዝኾነ፣ ናብ መንእሰያት ዝቐንዐ ወፍሪ ብውህደት ክስርሓሉ ተማሕጺኑ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ መንእሰያት ንቕሓቶም ብምብራኽ ብቑዕ ሞያ ዝዓጥቑ መዳያት ምፍጣር ካብ ቀዳምነታት መደባት ልምዓት ከም ዝኾነ ብምሕባር፣ በብእዋኑ ኣብ መንእሰያት ዝግበር ወፍሪ ውጽኢታዊ ክኸውን፣ ዝስልጥኑ መንእሰያት ድማ ቀጻሊ ምክትታልን ምትብባዕን ክግበረሎም ተላብዮም። ኣብ ንእስነትካ እትመልኮ ሞያ ኣብ መጻኢ ህይወትካ ኣዝዩ ሓጋዚ ከም ዝኾነ ብምጥቃስ፣ ሰልጠንቲ ብግብራዊ ስራሕ ከማዕብልዎ ድማ ምዒዱ። ኣብ ምምሕዳር ከባቢ ሓይነባ ንኡስ ዞባ ዓዲ ቀይሕ ብፍግረ መሬት ተበላሽዩ ንምንቅስቓስ ኣጋርን ተሽከርከርትን ከጸግም ዝጸንሐ ጽርግያታት ብወፈራ ይጽገን ኣሎ። እቲ ኣብ ሰሙን ክልተ ግዜ እናወፈሩ ዝዓምዎ ዘለዉ ስራሕ ንዝጸንሖም ናይ መጓዓዝያ ጸገም ኣብ ምቅላል ኣበርክቶ ከም ዝህልዎ ኣመሓዳሪ እቲ ምምሕዳር ከባቢ ኣቶ ጀማል መሓመድ ሽፋ ገሊጾም። ኣብ ክራማት ብወፈራ ዝተተኽለ ልዕሊ 20,000 ፈልስታት ኣግራብ እውን ኣብ ጽቡቕ ደረጃ ከም ዝርከብ ብምጥቃስ፣ ካብ 2015 ልዕሊ 80,000 ኣግራብ ከም ዝተኸሉ ኣብሪሆም። ኣብ መወዳእታ ኣቶ ጀማል ኩለን ምምሕዳራት ከባቢ ተመሳሳሊ ወፈራታት ምውዳብን ጸገማት ከቃልላ ተላብዮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣብ ናይጄርያ ብሰንኪ ጸጥታዊ ጸገማት ልዕሊ 35 ሚልዮን ሰባት ሓደጋ ጥሜት ኣንጸላሊዎም ከም ዘሎ ጸብጻባት ናይታ ምዕራብ ኣፍሪቃዊት ሃገር ሓቢሮም። በቲ ተፈጢሩ ዘሎ ጸጥታዊ ቅልውላው ሕርሻውን ንግዳውን ንጥፈታት ከምቲ ዝድለ ክሰላሰል ከም ዘይከኣለ ዝጠቐሱ ሰብ መዚ እታ ሃገር፣ ሰሜናዊ ክፋል ሕልፊ ካልእ ከባቢታት ተሃስዩ ከም ዘሎ ኣረዲኦም። እቲ ኣሃዝ ብፍላይ ኣብ 2025 ብናህሪ ከም ዝወሰኸ ዝሓበሩ ንኩነታት ናይጄርያ ብቐረባ ዝከታተሉ ወገናት፣ ኣብታ ሃገር ዘሎ ልዑል መጠን ምጥፍፋእ እውን ነቲ ተርእዮ ኣጋዲድዎ ከም ዘሎ ይጠቕሱ። ሰፊሕ ክፋል ሰሜናዊ ናይጄርያ ኣብ ትሕቲ ቁጽጽር ሽበራውያን ዕጡቓት ወዲቑ ከም ዘሎ ዝገልጹ ጸብጻባት፣ ብሰንኩ ሚልዮናት ሰባት ተመዛቢሎም ምህላዎም ሓቢሮም። ብጸጋታት ነዳዲ ሃብታም ዝኾነት ናይጄርያ፣ በቲ ተፈጢሩ ዘሎ ዘይርጉእ ኩነታት ዝበዝሐ ካብ እተህልኾ ነዳዲ ካብ ካልኦት ሃገራት ከም እትሽምቶ እዩ ዝግለጽ። ህንድን ካናዳን ኣብ ሰደድ ዩራኒየም ዘተኮረ ናይ 2.8 ቢልዮን ዶላር ውዕል ተፈራሪመን። እዚ ን10 ዓመታት ከም ዝቕጽል ዝተገልጸ ውዕል፣ ካናዳ ንህንዲ ዩራኒየም ክሰደላ ዝኽእል ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። እዚ ሓድሽ ውዕል ሳልስቲ ካብቲ ክልቲኤን ሃገራት ንግዳውን ዲፕሎማስያውን ዝምድነአን ንምምሕያሽ ዝበጽሕኦ ምርድዳእ እዩ ዝስዕብ ዘሎ። ቀዳማይ ሚኒስተር ካናዳ ማርክ ካርኒን ቀዳማይ ሚኒስተር ህንዲ ናሬንዲራ ሞድን ጎኒ ጎኒ እቲ ብ22ን 23ን ሕዳር ኣብ ደቡብ ኣፍሪቃ ዝተቓንዐ ዋዕላ መራሕቲ ጉጅለ 20 ኣብ ዘካየድዎ ርክብ ንግዳዊ ዝምድና ሃገራቶም ንምምሕያሽ ከም ዝተረዳድኡ ዝዝከር እዩ። ክልቲኦም መራሕቲ ክሳብ 2030 መጠን ንግዳዊ ምልውዋጥ ሃገራቶም ናብ ልዕሊ 50 ቢልዮን ዶላር ንምዕባይ ከም ኣብ ዝኽእል ኣጠቓቓሊ ንግዳዊ ስምምዕ ንምፍራም ከም ዝተሰማምዑ ዝፍለጥ እዩ። ኣብ መንጎ ካናዳን ህንድን ዝካየድ ንግዳዊ ዝርርብ ብሰንኪ ምሽሕካር ዲፕሎማስያዊ ዝምድና ካብ 2023 ተቋሪጹ ከም ዝጸንሐ ጸብጻባት ይሕብሩ። ኣብ ታይላንድ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ዛጊት 28 ሰባት ከም ዝሞቱን ዓሰርተታት ደሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት ታይላንድ ሓቢሮም። ብዘይካዚ ብሰንኪ'ቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ልዕሊ 2 ሚልዮን ሰባት ብኣሉታ ተጸልዮም ከም ዘለዉ ተፈሊጡ። መንግስቲ ታይላንድ ብኸቢድ ኣብ ዝተሃስየ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብ ማሌዥያ ዝተኸስተ ተመሳሳሊ ሓደጋ እውን ሰብኣውን ንዋታውን ክሳራታት ከም ዘውረደ ማዕከናት ዜና ኣቃሊሐን። ኣብዚ ዓመት እዚ ኣህጉር ኤስያ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ዓለም ከም ዝተጠቕዐት ጸብጻባት የመልክቱ። ፕሬዚደንት ኣሜሪካ ዶናልድ ትራምፕ ኣብ ወርሒ ሚያዝያ 2026 ናብ ቻይና ምብጻሕ ክፍጽም ምዃኑ ሓቢሮም። ፕሬዚደንት ትራምፕ ነዚ ዝገለጸ ትማሊ 25 ሕዳር ምስ ፕሬዚደንት ሺ ጂንፒንግ ድሕሪ ዘካየዶ ናይ ቴሌፎን ዝርርብ እዩ። ኣብ መንጎ ክልቲኦም መራሕቲ ዝካየድ ናይ ገጽ ንገጽ ርክብ ንንግዳውን ፖለቲካውን ፍልልያት ሃገራቶም ኣብ ምጽባብ እወንታዊ ተራ ከም ዝህልዎ ፕሬዚደንት ትራምፕ ኣሚቱ ኣሎ። ክልቲኦም መራሕቲ ቅድሚ ሓደ ወርሒ ኣብ ደቡብ ኮርያ ኣብ ዝተኻየደ ዋዕላ መራሕቲ ሃገራት ኣፔክ ተራኺቦም ኣብ ንግዳውን ዲፕሎማስያውን ዝምድናታት ዘተኮረ እወንታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ዝዝከር እዩ። እቲ ቀጥታዊ ርክብ ንተወሳኺ ዝርርብ ባይታ ከም ዘጣጥሕ እዩ ክግለጽ ጸኒሑ። ቻይናን ኣሜሪካን ፍልልያተን ንምጽባብ ተደጋጋሚ ናይ ላዕለዎት ሰብ መዚ ርክባት ከካይዳ ጸኒሐን ኣለዋ። ቱርኪ ኲናት ዩክሬን ብዘተ ንምዕራፍ እተካይዶ ጻዕሪ ከም እተሐይሎ ኣፍሊጣ። ፕሬዚደንት ጣይብ ኤርዶጋን ብ24 ሕዳር ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ናይ ቴሌፎን ዝርርብ፣ ሃገሩ እቲ ኲናት ብሰላም ንምፍታሕ ዝጀመረቶ ተበግሶ ብዝለዓለ መልክዑ ከም እትቕጽሎ ኣነጺሮም። ንተበግሶታት መንግስቲ ቱርኪ ዝሞገሰ ፕሬዚደንት ፑቲን ብወገኑ፣ ሃገሩ ነቲ ሰላማዊ ተበግሶታት ከም እትስዕቦ ሓቢሮም። ሩስያን ቱርክን ብጉዳይ ኲናት ዩክሬን ኣብዚ ዓመት እዚ ኣብ ቱርካዊት ከተማ ኢስታንቡል ናይ ሰለስተ ዙርያታት ርክብ ከም ዘካየዳ ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ቅልውላው ወሽመጥ ቃዛ ንምዕራፍ ሓበራዊ ጻዕሪ ከሐይሉ ኣብቲ ኣጋጣሚ ኣፍሊጦም ኣለዉ። ብዘይካዚ ክልቲኦም መራሕቲ ኣብ ምምዕባል ቁጠባን ካልእ ጽላታትን ከም ዝተመያየጡ እውን ተቓሊሖም። ክልቲኦም መራሕቲ ኣብ ፈለማ ዝሓለፈ ወርሒ ሕዳር እውን ኣብ ዝተፈላለየ ጉዳያት ዘተኮረ ተመሳሳሊ ዝርርብ ኣካይዶም ምንባሮም ዝዝከር እዩ። ፓኪስታን ተፈጢሩ ንዘሎ ወተሃደራዊ ምትፍናን ዘጋድድ ስጉምቲ ትወስድ ከም ዘላ መንግስቲ ኣፍጋኒስታን ከሲሱ። እቲ መንግስቲ ነዚ ዝገለጸ፣ ፓኪስታን ኣብ ኣውራጃ ኾስት ብዘካየደቶ ደብዳብ ነፈርቲ ብውሕዱ 10 ሰላማውያን ሰባት ከም እተቐትሉ ብምጥቃስ እዩ። በቲ ደብዳብ ዓሰርተታት ከም ዝቖሰሉ ዝጠቐሰ መንግስቲ ኣፍጋኒስታን፣ ሕነ ናይ ምፍዳይ ስጉምቲ ክወስድ ምዃኑ ኣጠንቂቑ ኣሎ። በዚ ድማ ኣብ መንጎአን ተፈጢሩ ዘሎ ወተሃደራዊ ወጥሪ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ነቲ ክሲ ብዝምልከት ብወገን መንግስቲ ፓኪስታን ዝተዋህበ መግለጺ ዛጊት የለን። ሰራዊት ክልቲኤን ጎረባብቲ ሃገራት ካብ ዝሓለፈ ወርሒ ጥቅምቲ ብዘካየድዎ ዘለዉ ምልውዋጥ መጥቃዕትታት ካብ ክልቲኡ ወገን ልዕሊ 100 ከም ዝተቐትሉ ጸብጻባት የረድኡ። ነቲ ወጥሪ ንምዕላፍ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት እወንታዊ ውጽኢት ከም ዘይተረኽቦ እዩ ዝግለጽ ዘሎ። ዝኸበርኩም ተዓዘብትና፣ ዜና ንምዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ባረንቱ ንሰራሕተኛታት ወሃብቲ ኣገልግሎት ትካላት ቱሪዝም ጥዕና ኣስተምህሮ ተዋሂቦም። ኣብ ኣጠቓቕማ መድሃኒት ጸረ ታህዋስያን ዘተኮረ ኣስተምህሮ ኣብ ንኡስ ዞባ ድባርዋ ተዋሂቡ። ኣብ ንኡስ ዞባ ሰንዓፈ ንልዕሊ ሰለስተ ኣዋርሕ ብሞያ ዝሰልጠኑ 137 መንእሰያት ተመሪቖም። ኣብ ናይጄርያ ብሰንኪ ጸጥታዊ ጸገማት ልዕሊ 35 ሚልዮን ሰባት ሓደጋ ጥሜት ኣንጸላልይዎም ተባሂሉ። ህንድን ካናዳን ኣብ ሰደድ ዩራንየም ዘተኮረ ናይ 2.8 ቢልዮን ዶላር ውዕል ተፈራሪመን። ኣብ ታይላንድ ዝወቕዐ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ መዓልቲ።